سلام نعخاتكم يخن لما عنتي نري أخا معرف سلسته تنبي دانييل أبز حالفه معرف حادة تنبي دانييل معرف كلتن رينا نيرنا حجخا كاوز قصله معرف سلسته تقص غيرنا كنرينا مو بحقي أبزي زلنا جيزه وانا ملأختي زلو تنبي دانييل رأي يوحنسين بابيلون زبل الله أب رأي يوحنس إذا منفساويت بابيلون زيا نبزحات سبات كم تسكرهم ننجستات نمرحة هايمانوت نخلهم قامقاتاتن عاليتاتن كافتي سواء وينا ستيوم كم دسخري زنقرنا نحنا خا كين الداناجر معتانسي بحري ناي بابيلون مفنتراتات ناي بابيلون كمي غير أنتهم قدسان سبات كتسحتهم إلى التقبر زلا مفنتراتات نمفلات جدن تنبي دانييل مصنعاتي يدلينا حجي تنبي دانييل معرف سلسته إنا بصحنا زلنا إزي قلصلنا يوم منفس قدسي صولت كيرنا التي قدس قالوا كنكفتو إنامو حبيرنا نسالي أبو العالم كل ذكاء قالوا الإግዚአብሔር أبو مسغانا كله نعخا يخون وأبو أبزاز المات زخونت عالم نتي قدس قالكا نعين حواتين قلصلنا أبرهلنا ناب كل حق زبلخ أمرحنا باسم ودخ يسوع كريستوس آمين كبرات أحوات أب تنبي دانييل معرف سلسته كننبب كلنا خاوخا بزعبا بابيلون بزعبا نبوكدنصر ننببينا إزي حجي أب عالم حدش تاريخ يلن اتزنبر إيو كله زخون دولد أمبر حدش تاريخ نجر يلن مو كابزي إنمهارو نجر انتايو أفتك زيتي زنبورو لو جيزي أب عال دانييل أب عال نبوكدنصر زنبورو لو أوان إذا منجستي بابيلون دارجا عالم لخاويت منجستي أنيرا مالتي هم غيرنا إن نردا كبابي 120 شوعتن هجرات زعكلها كما حضر نيران عاخ وادا درازخل منجستي أي نبرن أبتشو الجزية مالتي نسات راح نرى عبلاليت ويكا علم لخاويت منجستي الناوين كنت وعن خينا اسكي ندام ببنا كنكينا تنبي دانييل معرف سلسته فقدي حدا نقص نبكوناصر دما سسا امت سقموتو شدشت امت زوردو ناي ورقي مسلي جبره اب غلغل دورا اب اوراجا بابيلون كا اقوم حجي تاي جبرالو حدا عاب زخونه مسلي اب اوراجا بابيلون اب غلغل دورا زبحال حدا عابي مسلي ورقي غيرو مالتي إذا مثل ورق إزي انتاي انتداينا مستناي تنبي دانييل معرف كلته خنا تحازو خلنا أب تنبي دانييل معرف كلته كم زنببنايو إتا حلمي زحالما دانييل مسي مستر قومولو إتي رئيسي ورق ريخا إتي دروتخا أسرازي كبدن حقونكا برور إتا أقاروخا حاتين أب تحتخا قلي حاتين قلي مريد إزي ريخا يلو حجي تايلو نيرو اتورقي نسخا إيخا بدحريها خا أبخا تنس منجستي كتنسي آيل والو مالت اجي نبكوناصر انتاي يقبرالو نتي تنبيتاو زخونه مصحف قدساوي نتي دانييل زغلصلو بدحريو كال منجستي كم تمص زغلصلو نعو كفرسو ويكا كقيرو يزهق اندلو انتاي غيرو بمولو انتاي غيرو ورق يبلنا مالت እዚ ወርቅ እዚ ክገብሮ خلو كابروس تحيزو خساب أجرو كل ورق مقبار انتاي بابيلون آي تتأف ان إياه بابيلون زل عالماوي إياه نعا كسن فازخل منقستي أب عالم آي كهلون يودبل تنبيتاوي مجلسي اللو إزي أنصار ناي تي تنبيتاوي أب تنبيت دانييل معرف كلتا تقالي زلو مخانو حدا حساب كابزي كنوسن خيلنا اسكي انتاي غيرو خن نمن كعديمون ابزي حجي صمبل هايماناتاو صمبل يو دغبر دلو ازي مراحي هاجر مراحي ناي بوليتيكا انتاي غبرالو ناي هايماناتاوي صمبل يغبرالو فدخلت نمبا منغس نبكوناصركا نمسافنتن شمامنتن راستاتن دانياتاتن مغبتن امخرتن حالاقون اببا هاغورو اتشمو مسلينتاتن نتي نغس نبكوناصر زقمو مسلي مينتي كصمبلو تأكبو لأخلهم زحسوات قدمو كلهم سرحتنيات ناي منغسي بمولهم مرحة هاجرات اللو شمامنتي ناي بايتو اللو تريجر اللو امخرت اللو كونسلر اللو كوموين
ዳኛታት አለው እዚኦም ብሙሉኦም ታይገሩ ዓዲምዎም እጂ ንእግረ መንገድና ኣብዚ እንታይ ንርኢ ለና መሲልኩም ሃይማኖትን ፖለቲካን ይሕወሳሉ እዞም ሰባት እዚኦም ተዓዲሞም ዘለው መራሕቲ ናይ ፖለቲካ እዮም በቃ ሰራሕተኛ ናይ መንግስቲ እዮም ማለት እዩ እዞም ሰራሕተኛ ናይ መንግስቲ እዚኣቶም እቲ ንጉስ ንምንታይ ይዕድሞም አሉ እንተዳኢልና ናይ ሃይማኖታዊ ጽምብል ክገብሩ ማለት እዩ እጂ ኩሉ ግዜ ኣብ ትንቢት ዳንኤል ምዕራፍ 2 ከም ዘንበብናዮ እቲ ሓጺንን መሬትን ተሐዊሱ ከም ዝረኣኻዮ ድበሎ ሕጅሱ እሱ ንባዕሉ እንታይ ኢልና ነርና ብዝሓለፈ እቲ ሓጺን ፖለቲካ ዝውክል ክኸውን ከሎ እቲ መሬትካ ንሃይማኖት ወይ ከዓ ንቤተ ክርስቲያን ዝውክል ማለት ክልቲኡ ተሐዊሱ ከም ዝረኣኻዮ ግን ሓጺን ምስ ልምሉም መሬት ክሕወስ ኣይከኣልኒ ክወሃድ ኣይከኣልኒ ግን ተሐዊሱ ርእይዎ ዝኻ ሃይማኖትን ፖለቲካን ከም ዝተሓዋወስ ሓቀኛ ሕብረት ግን ኣይኮነን ሓቀኛ ሓድነት ግን ኣይኮነን እጂ ኩሉ ግዜ ባቢሎን ክንብል ከለና ሃይማኖታውን ፖለቲካውን ንክልቲኡ እተጣምር እያዛ ባቢሎን ንብላ ማለት እዩ ኣብቲ ውሽጣ ሃይማኖት ትውክል ንፖለቲካ ከዓ ትውክል ንክልቲኡ ማዕረ ገይራ ትቕበሎ ስለዚ እዞም ናይ ፖለቲካ መራሕቲ ኩላቶም ሽማምንቲ ራእስታት እዚኣቶም ናይ ሃገር መራሕቲ ብሙሉኦም ከጸምብልዎ ተኣከቡ ለና ልክዕ ሕጂ እዚኣ ኣብዚ ግዜና እዚ እያ ትትግበር ዘላ ሕጂ እውን ዓለም ለኻዊ ናይ ሃይማኖታዊ ጽምብል ኣምልኾ ኣሎ ናይ ዓለም ለኻዊ ማለት ሕጂ ኣብ ጎግል እንድሕር ፈቲሽኩሞ ግሎባል ቸርች ዩኒቲ ዝበሃል ግሎባል ቸርች ዩኒቲ ዓለም ሕጂ ዳርጋ ናብ ሓደ እያ ትጥርነፍ ዘላ ከምቲ ነብኮናፀር ንኹላ ኣብቲ ግዜ እቲ ዝነበሩ ንብሙሉኦም ዓዲሙ ቋንቋታት ህዝብታት ድብል ኣሎ ብታሕታይ ክንሪኦም ከለና እዚኦም ጥራሕ ኣይኮኑን ተዓዲሞም እንታይ ዳ ኣብቲ ታሕቲ ፍቅዲ 4-6 ተራሪና ህዝብታትን ወገናትን ቋንቋታትን ድብል ኣሎ ማለት እዩ ብዙሓት ዓሌት ቋንቋታት ህዝብታት እዮም ተኣኪቦም ዘለው ነዚ ሃይማኖታዊ ጽምብል ከጸምብልዎ ነዚ ወርቂ እዚ ንክሰግድሉ ብመንግስቲ ነብኮናፆር ትእዛዝ እዩ ድመጾም ዘሎ ኣብዚ ሕጂ እንሪኦ ሕጂ ካብዚ ንመሃሮ ልክዕ ኣብ ራእይ ዮሐንስ እንድሕሪኢናኻ ራእይ ዮሐንስ ተራሪኢናኻ ብዘላ ምድሪ ተገሪማኻ ደድሕርቲ ኣራዊት ሰዓበት እዩ ዝብለና ብዘላ ምድሪ ተገሪማ ደድሕርቲ ኣራዊት ሰዓበት ስለዚ ምድሪ ዓለምና ናብ ሓደ ሕብረት ናብ ሓደ ስምምዕ ምስ መፀት ድሓር ነቲ ሃይማኖታዊ ቀዳምነት ከም ዝሰርዕዎ ካብዚ እውን ክንመሃር ንኽእል ኢና እቲ ኣዋጅ ነጋሪ ዓዊሉ ኣቱም ህዝብታትን ወገናትን ቋንቋታትን ዳሃይ መለኸትን እምብልታን መሰንቆም በገናን ጭራዋጣን ነጋሪትን ብዘሎ መሳርያ ሙዚክን ምስ ሰማዕኹም ነቲ ንጉስ ነብካጾር ዘቆሞም ምስሊ ወርቂ ፍግም ኢልኩም ክትሰግዱ ተኣዚዝኩም ኣለኹም ትእዛዝ ሕጂ ስለዚ ኣብዚ መወዳእታ ዘመን ከዓ እቲ መንግስቲ ኣብ ፖለቲክ እቲ መንግስቲ ኣብ ሃይማኖት ጣልቃ ብምእታው ነቶም ክርስቲያናት ወይ ከዓ ንህዝቢ ዓለም ከምዚ ክትገብሩ ክትሰግዱ ከምዚ ክትገብሩ ተኣዚዝኩም ኣለኹም ዝብል ኣዋጅ ከም ዝመፀና ካብዚ ክንርዳእ ንኽእል ናቲ ፀረ ክርስቶስ ማለት እዩ እዚ ፀረ ክርስቶስ መን እዩ እንተዳኢልና ሃይማኖትን ፖለቲካን ዘጣምር እቲ ፀረ ክርስቶስ ንጉስ እዩ ፀረ ክርስቶስ መቸም ብዙሓት ሰባት ካብ እስራኤል ዝወፅእ ኢሎም እዮም ዝዛረቡ ኖ ካብ እስራኤል ዘይኮነ ካብ ማእከል ኣውሮፓ እዩ ዝወፅእ ካብ ማእከል ኣውሮፓ እዩ ዝወፅእ ከምቲ ትንቢት ዝገልፀልና ኣብ ትንቢት ዳንኤል ምዕራፍ 7 ናብኡ ክንከይድና ሰብኣው ንወፅዕ ግን ካብ ኣውሮፓ እዩ ዝወፅእ እዚ በዓል ስልጣን እዚ ልክዕ ከምቲ ነብኮናፆር ኣብ ሃይማኖትን ኣብ ፖለቲካን ትኩረት ዝገብር ዝነበረ እዚ ሕጂ ፀረ ክርስቶስካ ኣብ ሃይማኖትን ኣብ ፖለቲካን ኣብ ክልቲኡ ትኩረት ዝገብር ማለት እዩ ንሓንሳብ ብዛዕባ ሃይማኖት ይዛረብ ንሓንሳኻ ብዛዕባ ፖለቲካ ይዛረብ እጂ እዚኦም ብሙሉኦም ወገናትን ቋንቋታትን ህዝብታትን እዮም ተኣኪቦም ኣብ ጎልጎል ዱራ ስለዚ እንታይ ድብል ትእዛዝ ይመጽእዎም ፍግም ኢልኩም ክትሰግዱ ተኣዚዝኩም ኣለኹም እዚ ሙዚቃ እዚ ምስ ሰማዕኹም ሕጂ ሓደ ንእግረ መንገድና ባቢሎን እንታይ ትጥቀም እያ እንተዳኢልና ኣብ ዝሓለፈ ምዕራፍ 2 እንታይ ርኢና ዘለና ባቢሎን እንታይ ኣለዋ ጠንቆልቲ ኣለዋ ስለዚ ባቢሎን ኣብ ምንታይ እትምርኮስ ተዳኢልና ኣብ እግዚአብሔር ደይኮነስ ኣብቶም ነቢያት ጠንቋሎ ዝበሃሉ ኣብቶም ጥበበኛት ኣብቶም
مهورا دواتر زبهارو أبقوم كم تمركوس أبقوم كم توكر إنا لنا حجي خاب بابيلون كندي مسارح نايتي ሃይማኖታዊ ጽምብል ንኸተካይድ እትጥቀመሉ ነገራትካ ሙዚቃ ማለት ሙዚክ ማለት እጅዚ ሙዚክ ሓደ ጊዜ ያሬዳዊ ዜማ አሎ እዚ መንፈሳዊ ዜማ አሎ ዓለማዊ ዜማ አሎ መንፈሳዊ ዜማ እኮ ናይ እግዚአብሔር ከም ሽሙ መንፈሳዊ ዜማ ስለዝኾነ እቲ ዓለማዊ ዜማ ግን አእምሮኻ አቃልቦኻ አጥፊኡ ከይተረዳእካ ጌጋታት ንኽትፍጽም እዩ ንዓኻ ፑሽ ዝገብረካ ሙዚቃ ብጣዕሚ ንአእምሮ ክጎድኦ ይኽእል ክጠቅሞ ይኽእል እንተ ደኣ መንፈሳዊ ዜማ እንተ ደኣ ሃልይዎ ንአእምሮና ክጠቅመና ይኽእል እዩ እንተ ደኣ ዓለማዊ ኮይና እምነት ጓይላ ድግዲም ድብል ዘሎ ሓደ ጊዜ ትሰክር ኢኻ ብሙዚቃ ክትሰክር ትኽእል ኢኻ አንፈትካ ክትጥፍእ ትኽእል ኢኻ እሞ ስለዚ ነብካ እዛ ባቢሎን እተቕርበሎም ዘላ ንምንታይ ኣለየ እዚ ሙዚቃ እዚ ኣብ ከሎ ስጎዱ ደይብሎም እንተ ደኣ ኢልና ሙዚቃ ሓደ ጊዜ ኣነ መስተይ ሰቲ ስለ ዝነበርኩ ቅድም ቅድሚ ክርስቲያን ምዃነ ኣብ ዳባር ኣቲኻ ብርቱዕ ሙዚቃ ገብሩልካ ስለምንታይ ብርቱዕ ሙዚቃ ገብሩልካ እንተ ደኣ ኢልካ ሓደ ቢራ ክሰቲ ኢልካ ሓሰብካዮ ከይተረዳእካ 5-6 ቢራ ሰቲኻ ትኽእል እንታይ ደስክረካ ደሎ ቀንዲ ኢልና እቲ ቢራ ጥራሕ ዘይኮነሲ እቲ ሙዚቃዊ ናብ ባዕሉ ሓፍሓፍ ስለ ዘብረካ ንአእምሮ ስለ ዝርብሾ ናይ ምስትውዓል ክእለትካ ከዳኸሞ ይኽእል እቲ ሙዚቃ ከምቲ ናይ ስነ አእምሮ ተመራመርቲ ከም ዝብልዎ ነቲ ኣእምሮኻ እንታይ ገብሮ እዩ ሕማቅ ሙዚቃ እንተ ደኣ ደስ ዘይብል ሃዋኽ ዝኾነ ዓይነት ሙዚቃ እንተ ደኣ ሰሚዕኻ ኣእምሮኻ ወይ ከዓ ምስትውዓልካ ይድፈን እዩ ስለዚ እዞም ሰባት እዚኣቶምካ ምስትውዓሎም ማእታን ክድፈን እንታይ ይገብሩ ከም ዘለው ማእታን ከይርድኦም እዩ ነኮናፆር እዚ ሙዚቃ እዚ ዝገብረሎም ዘሎ ሕጂ እውን ኣብዚ ዓለምና ብዙሕ ዓለማዊ ሙዚቃታት ኣሎ ኣብ ዓለም ኣሎ ወላ ቤተ ክርስቲያን እውን ኣሎ እቲ ዜማ ዓለማዊ ከሎ እቲ ግጥሚ ግን ንክርስቶስ ዘንጸባርቕ ክብሪ ክኸውን ይኽእል ግን መንፈሳውን ዜማ ምስ መንፈሳዊ ግጥሚ ክልቲኡ እንተ ደኣ ተሓዊሱ እዩ ንአእምሮ ጽቡቕ ክህቦ ዝኽእል ስለዚ ተኣዚዝኩም ኣለኹም ፍግም ዘይበለ ዘይሰገደ ግና ቦቡ ኣብ ጉሩ እቶን ሓዊ ክድርበ ኢሉ ኣወጀ እዚኣ ክትድገም እያ ኣብ ዘመንና ክትድገም እያ ሕጂ እውን ናይ ሞት ኣዋጅ ድእውጅ ዘሎ ነብኮናፆር ኣብ ምዕራፍ 2 ከም ዝረኣናዮ ትንቢት ዳንኤል ናይ ሞት ኣዋጅ ኣዊጁ ኣብዚ እውን ሕጂ እውን ነዚ ምስሊ ዘቆምክዎ ዘይሰገደ ዘበለ ናብ ኣፍ ሓዊ ናብ ጉሁር እቶን ሓዊ ክድርበ ኢለ ኣዊጀ ኣለኹ ኢሉ ማለት እቲ ደእውጆ ኣዋጅ ሕጂ ልክዕ ከምቲ እግዚኣብሔር ክእውጅ ከሎ እግዚኣብሔር ክዛረብ ከሎ ኣዝዩ ዘፍርህ ነገራት እዩ ዝዛረብ ዘሎ ማለት እዩ ስለዚ ኩሎም ኣህዛብ ነቲ ድሃይ መለኸት ንብልታን መሰንቆን በገና ጭራዋጣን ዘሎ መሳርያ ሙዚክ ምስ ሰምዑ ቦቡ ኩሎም ቶም ኣህዛብ ወገናትን ቋንቋታትን ንጉስ ነኮናፆ ዝቆሞ ምስሊ ወርቂ ፍግም ኢሎም ሰገዱ እዚ ሕጂ ራይዋ ምስሊ ናይ ራይ ዮሃንስ ከይዶ ከለና እዚኦም ብሙሉኦም ኩላቶም ብዙሓት ሰባት ሰጊዶም ሎም ነቲ ምስሊ ማለት ሕጂ ኣብ ራይ ዮሃንስ ካ ምስሊ ዝብል ኣሎ ራይ ዮሃንስ 13 ብዘላ ምድርኻ ተገሪማ ደድሕርቲ ኣራዊት ሰዓበት ይብለና ልክዕ እዛ ፍቕዲ 7 ምስ ራይ ዮሃንስ ምዕራፍ 13 ፍቕዲ 3-4 ከነርኣያ ከለና ትመሳሰል እያ ማለት እዩ እስኪ ኣው ሓደ ካብቶም ኣራእሱ ንሞት ከም ተወገ ኮነሞታ እቶም ቁስልሞቱ ሓወት ብዘላ ምድሪ ድማ ተገሪማ ደድሕርቲ ኣራዊት ሰዓበት ንሳቶም ከነተ ኣራዊት ስልጣን ስለ ዝሃቦ ነዚ ገበል ሰገድሉ ነቲ ኣራዊት እውን ነዚ ኣራዊትስ መን ይመስሎ መን ክኽዋጎ ይኽእል እናበሉ ሰገድሉ ብዘላ ምድሪ ብለና ማለት እዩ ልክዕ ሕጂ እዚ ትንቢት ዳንኤልን ራእይ ዮሃንስን ንኽልቲኡ ኣተሓሒዝና ክነፅንዖ ኣለና ንዝብል ሕቶ ካብዚ ኢና ክንርዳእ ንኽእል ማለት እዩ ስለዚ ፍቕዲ 7 ኩሎም ህዝብታትን ወገናትን ቋንቋታትን ተኣኪቦም እቲ ድሃይ ሙዚቅ ምስ ሰምዑኻ ፍግም ኢሎም ሰገዱ ይብለና እግዚአብሔር ግን ብዘይ ምስክር ኣይሓድገናን እዩ ብሓቂ እዛ ምድሪ እዚኣ ዳርጋ ብምልእታ እኳ ነቲ ኢሜጅ ነቲ ምስሊ እንተሰገደት ሕጂኻ መሳኽር ግን ኣምላኽ ከይገሃበና ኣይተርፍን እዩ ንኣምላኽ እሙናት ዝኾኑ ከም በዓል ዳንኤል ከም በዓል ሲድራ ሚሳቅ ዓብደነጎን ዝኣመሰሉ እሙናት
ابزا مدرزيا زي ابير امبيرلنا له بتجزي تقل كلدان سبات قربوا مونتهم ايهود كسسوهم حجي قال سبات ليس قودوا نيرهم لك عز حجي ابزلنا جزي كدقميو حجوين ابراي يوحنس 10:3 انت يزبلنا مسيلكم فقدي 10:4 نتهم امدر زنبرو نتي بسيف توقعوا زغسلوا موز حوي اراويت مثلي كغبرلو نابرو بتي ابقدمتي اراويت زغبرو التواهبو تمرتات نتوم امدر زنبرو يسحتو مالو مثلي اراويت مين تكزاربن نتوم مثلي اراو زي سغودو زبرو كلاتهم مين تقتلهم يلنا حجي لك مساسل مالت كلتي ابزي حجي نتي مثل اراو زي سغود زبرس مين تقتلهم سي تنفاس تواهبو لنا مالت حجي خينتاي مثل اللون ترى نازي مثل زي هيمناتاو صنبليو هيمناتاو صنبلي حجوين كم عينت كمصنايو نمنينا نحنا نسجد نتي يهو زخونه سماين مدرن زغبره دينا نسجد ولاس نخاله حجي تصاوعيت ابتنبيد راي يوحنس معرف 10:4 ወደ 6 ከይና እንተ አንቢብና እንታይ ይድብል ነቲ ሰማይን ምድርን ባሕርን ዓይን ማያትን ዝገበረ ስጎዱሉ ይብል ነቲ ሰማይን ምድርን ባሕርን ዓይን ማያትን ዝገበረ ስጎዱሉ ታዝ ፈርደላ ጊዜ በጽሐሞ ናአምላኽ ፍርህዎ ክብሩን ሃብዎ ነቲ ሰማይን ምድርን ባሕርን ዓይን ማያትን ዝገበረ ስጎዱሉ ሕጂ ዘይከውን ይድህበናቲ ጸረ ክርስቶስ ሕጂውን አሎ ነኳያ ጾር ሕጂ አሎ ዘመንና نعوز وكل لك خمتين بكون تصور زغبره زنبره صره كريستوس الله حجزي كم املاح كويني دزز الله مالك كم املاح كويني دزز الله نظام سبازياتو لك حج خاب زمننا اتي انا املاح يزبل تود طفات كي تغلصه تمعلتيا ايتمصل يبلنا اب تسالونقي نرخلنا اب كلاي تسالونقي معرف كلته قد سلسته قدم كحدت كيكونه تروسو املاح مخانو النار ام مقدس املاح ساعه زقمت املاح قدسن ابزبها زبلزتن سن زعبن سبع عمصا تود طفات كي تغلصه تمعلتيا ايتمصن ازي انا املاح يزبل ود طفات كي تغلصه تمعلتيا ايتمصن ام مقدس املاح ساعه زقمت يلولو لذي انا املاح يزبل ابت مقدس املاح مالت ابت بيت كريستيان ابت وشت بيت كريستيان كي ترفه زقمت ويكا ازي بتعامي غرمكاي زي انا املاح يزبلسي ام مقدس املاح كا ساعه زقمت ابتم قدسون زبحال زعبه سباي عمصا كي تغلصه تمعتيا ايتمصن يلولو اجي انقصل كلنا كسيسمو لينت نزوم عبراويان ايهود زي سغدو انتاي غيرم كسيسمو لك خمتي اب غزي استر ماردوكاي نتي حمان ايسغدولن ስለዚህ ሰገደሉ ሰባት አብጥጦ ዝነበሩ ማርዶካይ አይሰግደልካን እንደለይሎም ከሲሶሞ ሕጅብ ዝኻ ክሲ አቅሪቦም ኣብዚ ሞዳታ ዘመንካ ኮሙ ንዓናኻ ክኸሱናዮም ሰይጣን ታይ ከሳሲ حዋትና ተባይ ከሳሲ حዋትና ይሎም ክሲ ገይሮም ድሓር ንሳቶም ካን ንጉስ ነብቃጾም መለሰሉ በልወን ወንጉስ ንዘል ዓለም ህያው ኩን ኢሎም ወደ ሸዓተ ይደን ወደ 10 ተኻ ወንጉስ ንስኻ ነፍስ ወከፍ ንዳይ መለኸትን ብልታን መሰንቆም በገናን ጭራዋጣን ነጋራይትን ብዘሎ መሳሪያ ሙዚክን ክሰምዑ ከሎ ፍግም ይሉ ነቲ ምስል ወርቂ ክሰግዱሉ ነፍስ ወከፍ ፍግም ዘይብልን ዘይሰገን ድማ ኣብቲ ጉህር እቶን ሓዊ ክድርበ ኢልካ አዘዝካ እዚ ሰሚዕና ካለና ይምሮሮ እዚ ከምዚ ኢልካ አዚዝካ ለኻ ኢሎም ማለት እምበኣርሲ ወንጉስ ኣብ ልዕሊ ተግባር አውራጃ ባቢሎን ሸምካይም አይሁድ ሰባት ሲድራቅን ሚሳቅን ዓብደነጎን ኣለው ንሳቶም ግድኻ የብሎምን ናማለኽትኻ አየምልኹን ነቲ ዘቀምካይ ምስል ወርቅዊ አይሰግዱሉን እዮም ወልዎም ከሲሶም አየነትም ድኸስደለው እቶም ወገን ናይ ሰይጣን ዝኾኑ አየነትም ሰግደለው እቶም ነቲ ምስል ዝሰገዱ ሕጂ ነቶም ክርስቲያናትካ ቅድሚ ሕጂ ኣብ ካታኮምቦ 50 ሚሊዮን ዝኣኽሉ ክርስቲያናት ተሰይፎም ወይ ምእንቲ እምነቶም ማለት እዩ ኣብቲ ግዜ ትውን ክስ ነይሩ ስለዚ ይኸስዎም ኣለው አምላህ ከአብዚ ጣልቃ ከአትዩ ናይ ታሪኽ ተቆጻጻሪ መኒ እግዚአብሔር ማለት ኣብ ትንቢት ዳንኤል ክርስቶስ ይኻተብ
سيل ناي كريستوس يخاطي كمي እግዚአብሔር ነቶም ናቱ ዝኣመሰሉ ነቶም እሙናት ከመይ ገይሩ ከም ዝማጎተሎም ከም ዝካተዓሎም ኢና ኣብዚ ንርኢ ማለት እዩ እምነት ናይ በዓል ሃናንያ ሚሻኤል አዛርያን ናይዞም መንእስያት እዚኣቶም ከመይ ዓይነት እምነት ነይርዎም ከመይ ዓይነት እምነት ነይርዎም ሕጂ ክጽውዕዎም ከለው በቲ ናይ ነኮናጾር ሽም ዝሃቦም እዮም ዝጽውዕዎም ዘለው ግን ቲ ኦሪጂናል ሽሞም ግን ከምኡ ይኮነን ባህሪያቶም ቀይሮም ስለዚ ሓሰበ ይቆም ዝገብርሎ ስለዚ ነኮናጾር መለሰ በለውን አቱም ሲድራቅን ሚሳን ዓብደነውን እቲ ንኣማልኽተይ ዘይምምላኩም ነቲ ዘኦምኩም ምስሊ ወርቁን ዘይምስጋድኩም ሲ ንዕቀት ድዩ እዮም ንዓይ ዲኹም ንዕኩም እዮም ሕጂ ድማ ነቲ ደሃይ መለኸትን ብልታን መሰንቆም በገና ጭራዋጣን ነጋሪትን ብዘሎ መሳርያ ሙዚክን ክሰምዑ ከለኹም ፍግም ክትብሉ ነቲ ዝገበርኩም ምስሊ ክሰግዱን ተዳለው ሕጂ ንኻልኣይ ግዜ ዕድል ይሁን ኣይሰገዱ መጀመርታ እንደገና ተዳለው ብሎም ኣሎ እዚ ሙዚቃ እዚ ክሰምዑ ከለኹም ፍግም ክትብሉ ተዳለው ይሎም እንደዘይ ሰጊድኩም ንግና ቡቡ ናብ ጉህር እቶን ሓዊ ክድርበ ይኹም እቲ ካብ ኢደይ ዘናግፈኩም አምላኽ መን ሕጂ ኩሉ ግዜ ከነሰብ ሁሉ ዝግባና ኣብዛ መንግስቲ ኣብዛ ዓለም እዚኣ ክልተ መንግስታት ኣለው ናይ ጸልማትን ናይ ብርሃንን ኩሉ ግዜ እቲ ናይ ሰይጣን ነኳጾር ኣእምሩ ሙሉ መን ይተዋጽሩ እንተዳልና ሰይጣን ይተዋጽሩ ኩሉ ግዜ ሰይጣን ከሐርድ ከጥፍእ ዳ መጽምበር ህይወት ክህብ ኢሉ ኣይመጸን ኩሉ ነገራቱኻ በኃይል ይዝገብሩ በመፈረራህ ይዝገብሩ እግዚአብሔር ግን በፍቅርን በእምነትን ስዕበን እንተሃሊ ይስዓበኒ ይዝብል ስለዚህ መንግስቲ ክርስቶስ በእምነትን በፍቅርን ክትምስረት ከላ መንግስቲ ሰይጣንካ በኃይልን በመግብዕባዕን በመፈረራህን ማለት እዩ ስለዚህ ዞም ሰባዚአቶም ፈሪሆም ነቲ ዘቆሞ ምስሊ ክሰግዱ ካብ ልቦም ዘይኮነሲ ፈሪሆም ክሰግዱሉ እቲ ድሌት ናይ ሰይጣን ማለት እዩ እዚ ግን ኣብ ፍቅሪ ዝተመርኮሰ ኣይኮነን ኣብ እምነት ዝተመርኮሰ ኣይኮነን እምነትን ፍቅርን ዘይብሉኻ ሓጎስን ደስታን ክህልዎ ኣይክእልኒ ስለዚህ ንሳቶም ግና ነቲ ብደጋዊ ዝመፀ ሓይሊ ደይኮነ ንዖም ክድርኾም ዝኽእልሲ እቲ ኣብ ውሽጦም ዘሎ መንፈስ ኣምላኽ እቲ ኣብ ውሽጦም ዘሎ ሓይሊ ይብርትዕ ካብቲ ደጋዊ ሓይሊ ሕጂ ናብ ዘለና ግዜ እምነት እንተዳ ሃልያትና እቲ ኣብ ውሽጥና ዝተሓተመ መንፈስ ኣምላኽ እሱ ይብርትዕ ካብቲ ብደጋዊ ሓይሊ ዝመጽእ ካብቲ ብደጋዊ ሓይሊ ዞም ሰባዚአቶም በሓቂ እግዚአብሔር ምስኦም ስለዝነበረ እግዚአብሔር ምስኦም ስለዝነበረ ነቲ ኩራ ንጉስ ኣይፈርሁን ነቲ ነድሪ ናይ ንጉስ ኣይፈርሁን ነቲ ሓዊ ኣይፈርሁን ንህይወቶም ክሳዕ ሞት ክትሓልፍ ስለ እግዚአብሔር ህይወቶም እንታይ ገይሮም ኣወፍዮም ኣዘራርቦኦም ብጣዕሚ ደስ ዝብለካ ትብዓት ዝመልኦ እዩ ነይሩ ድሓር እንታይ ኢልዎም መስልኩም ዝገርም ነገር ወደ 15 እቲ ካብ ኢደይ ዘናግፈኩም ኣምላኽ መን ይበሉ ኣብ ነገር እቲ ካብ ኢደይ ዘናግፈኩም ኣምላኽ ሲ መን እዩ እንታይ ይብላሎ ማለት እዩ ምንውሱ እግዚአብሔር ይገብራሎ ማለት ምንውሱ ኣምላኽ ገብራሎ እቲ ካብ ኢደይ ዘናግፈኩም ኣምላኽ ሲ መን እዩ ስለዚህ ነብኮናጾር ንህይወቱ ከም ኣምላኽ እዩ ዝገብራ ዘሎ ምንም ፋሪሃ ኣምላኽ ዝበሃል ኣይነበረን ኣምላኽ ሃናንያ ሚሻኤል አዛርያ ዳንኤል ከመይ ዓይነት ኣምላኽ ምዃኑ ይፈልጥ እዩ ኣብ ትንቢት ዳንኤል ምዕራፍ 1 ዘንበብናዮ እግዚአብሔር ጥበብ ምስተውዓልን ከም ዝሃቦ ተኣምራት ርኢ ኣብ ትንቢት ዳንኤል ምዕራፍ 2 እቲ ሕልሚ መን ከም ዝገለጸሉ ዳንኤል ነጊርወይ ይፈልጥ እዩ ሕጂ ነቲ ይሃወዝ ዝኾነ እግዚአብሔር ኣነ ይብርትዕ ኣነ ይሕይል ኢሉ ነዚ ነገር እዚ ክዛረብ ከሎ ሓደ ካብቲ ዘገርሚ እሞ ሲድራቅ ሚሳዕ ዓብደነጎን ነቲ ንጉስ ከምዚ ኢሎም መለሱ ወንጉስ ወኖ ከመነጸር በዚ ነገር ዝምላሽ ክንበካስ ኣይድልየና ብጣዕሚ በዚ ነገር ዝምላሽ ክንበካስ ኣይድልየና በቃ خباي كنا فكم زخلص أملاخ سمني يدبلله بس نجار زملاش كنا بكاسي عيدليناني ونقص اتين نملخ أملاخ كابت بهر اتون حوي كنا قفنا يخيلي لهم كنا قفنا خيل كاب إيد كاوي
كناقفنا يخيل يقولوا سلازي حيالي برتعي أملاخنا يقولوا ونقص نسو كناقفنا أنت زي فتوى نحناسنا أمالختها هم زين أملخهم نتزقهم كيمسل وركوين كم زين سجدلو فلات بولو حجوين لك خمسة عينات زي أبكر مينا تداليلنا له نيموت أواج وجيو بتصير كريستوس كم زي تزي غيركم نزي هايمانات أو تسمبل كم زي تزي أخبيركم أنت أخمت أكمي موت كمت أكمي بسيف كسيف يوم كتأثر يوم نب حوي كدربة يوم زبل أواجات أب عالم مرو كم زي وجه كابزي كنمهار نخيلنا مالتي تنيمود دعاتا سر كريستوس زلا على لوجيزيا مالتي نحنا جين انتاي كنكون يقبأنا ومنات كنكون يقبأنا رايوم بزحات سبات سجيدهم يا وحدات جين أبز عالم زيا ومنات علو نتسر كريستوس زي سعبو ونياتو بزلا مدري تقريما لد حرث عراويت صعبتي يزولنا نحنا جين نتي سماين مدرن بحرن عين مايات زجبره سجودلو يزولنا سجودلو نعو مسجار مالتك تزازاتو حلخا مس كتملخو خلخا نعو كبري كتبو خلخا نعو خدزازو خلخا نعو تملخو كم زلخا إنا نردع مالت شعو نبكون أصر بسيدران مساقان عبدين أقول انبزاتنا دبلنا مالتي تريتو انقصو تلوته نتوتون كابتزنا برا شوعات ايد زبلسه كنددو عززه نسيدران مساقان عبدين أقول كأسرومو نابتو بهرو تان حاوي كدر بيون كابت سراويت حيالات سبات عززه لنا شعو ازوم سبات زياتهم بقومشتهم بارنوسهم وغنا صفيهم بكل كداونتهم تاثروا نابتو بهرؤتون حوخا تدربيو لذي كم زي عينت مساسالي كنتات كمصناين عين اخاتكم اتهم بخريستوس فارها املاح كنبرو زدولي كلهم كسغوغو ويكا كسدوديهم زبل عندنا حدش كدان سلازي ازوم سبات زياتهم نابتو بهرؤتون حوي كم زدربي فولتيهم الساتهم جن ناتي زقوم كاي مسلي كم زين سجد فلت إلى ما الساتهم وديهم بقى زوم سبع زياتهم أقدمهم سماعات يملأ جنا حوي كي مسأ خلهم زوم سبع زياتهم نيسوس كرسوس كسعبو انتي جرمي وسينهم يوم لك خم عواري باولوس مالدي كي ما تخلوا سماعات يملأ زوم سبع زياتهم موت عيفرهمني شو عند متى يكون أنت ما كروني روام يبز حالفة مالدي هذا امنتكون شعن دوب يلوخ مصكاي كني قرميو كيتمكركا بزح نغرات مسانا خلكي حلفكا شعن دوب يلوخ مصاي كني نحنا املخو من لمادي كم زبولو امنتين امنتكم كنلامامودو يغبانا امنتين امنتكم تمكرو كطري الله قال فتناتات كنحلف علينا دحر امنتنا كعبين تخوين مالتي مو حجي እግዚአብሔር ደሊ ደሎ ካባይን ካባኻትኩም ርእስና አምላክ ክንህብ ማለት በሐቂ ርእስና ለአምላክ ክንህብ ይገባና ሞት ኮነ ስደት ኮነ ማሰርት ኮነ አነን ኢየሱስ ክርስቶስ ክስዕቡ አለኒ ዝብል አቋም ወይካ ሐሳብ አበምረኹምን ሁሉ ይገባ ሐዋርያ ጳውሎስ ናብ ኢየሩሳሌም ከይድ ከለቶም ሐዋት እንታይ ኢሎም ነይሮም ነቢያት ናብ ኢየሩሳሌም ከይት ኸይድ ከአስሩ ኸይም ኢሎም አቱም ሐዋት ንምንታይ ንልበይ ተጃጅወሎ አነሲ አሽን ኮይን ማእሰርትስ ንሞት ደኮም ኩንተ ዳልየ ደለኹ እጂ ናይ ሐዋርያ ጳውሎስን ናይ በዓል አዛርያን ሚሻኤልን እዚአቶም ሲ ዘመሳሰሉ ነገራት አለው ማለት ነው ዞም ሰባ እዚአቶም ከይሞቱ ከለው ሰማዕታት እዮም ህይወቶም ዝቀበጹ ማለት ነው ክስዕበኒ ዝደሊ ጎይታና ኢየሱስ ክርስቶስ ህይወቱን ታይግበር ይቅበጽ زياده መንገዲ ክርስቶስ ተባሃል እዚ አይና ሁላትና በከምዚ ኢና ክንሐልፍ ማለት እዩ ቻሌንጅ ዝኾነ ፈተናታት ክመጽና ይኽእል ኢና አይና አኻትኩም ናይ ንፈልጥን ምክንያቱም ፈሪሃ አምላክ ክርስቶስ ክነብሩ ዝደሉ ኩሎም ክስጎግዮም ዝብል አለ ማለት ማሰርትሎ ሞት አሎ ንስያፍ አሎ ብዙ ነገራት አሎ ብራ ዮሐንስ 13 እንተዳ አንቢብና ተخسيف ዝግቦ ክስየፍ ይተخማረኽ ዝግቦ خማረኽ ይልወሎ ማለት ስለዚህ ከምቲ አቦታትና ዝሓለፎ ኣብ ካታካምቦ እንደይ ፈቀዳ በዓትን ፈቀዳ ጎዳ ጉድን ካው ሒዞም ከም ኤግዚቢሽን አበዳባይ ምሰንበሳ ምስነብሪ የባስዎም ነይሮም እንደይ ካ ደንበሳን በነብርን ተባሊዑም እንት እምነቶም ክብሩ ኣብ ክርስቶስ ጸኒዖም ኣብ ሰማይ ግና ናይ ዘላለም ህይወት አለዎም ዮም ሰባዚአቶም ሕጂ ዚዮም ካ ምንም ቅጭጫ ይቦሎም ሞት ይኹን ህይወት ይኹን ወላ ሓንቲ ንሕና ነቲ ዝቃም ካይ ምስሊ ከም ዘይንሰግድ ፍለጥ
ንሱ ካብቲ ዝቆምካዮ ምስሊ ግሁር እቶን ሓዊ ከናግፈና ይኽእል እንተ ዘይፈተውኻ ንሕናስ ነቲ ዝቆምካዮ ምስሊ ከምዘይ ንሰግድ ፍለጥ ኢሎም እዮም ኣፍሊጦም እዮም ማለት እዩ ሕጂ ምስኡ ስራቶም ናብቲ ግሁር እቶም ሓዊ ደርበይዎ ብለና 23 ሽዑቲ ንጉስ ነብከናፆር ሰንበደ ተቐላጢፉ ከንሰ ነማኸርቱ ድማ እቶም ኣሲርና ናብ ሓዊ ዝደርመናዮም 3 ሰብ ዶ ይኮኑን ይልመል በሎም ንሳቶም ከዓ ንንጉስ ርግጽ ወንጉስ ኢሉ መለሰሉ ንሱኻ እንሆ ኣነ 4 ፍቱሓት ሰባት ገለ እኳ ከይተጎዱ ኣብ ማእከል ሓዊ ክመላለሱ ኣለኹ ትርኢቱ ተራብዓይ ድማ ወዲ ኣምላኽ ይመስል ካብዚ እንታይ ንማሃል ኣብዚ እንታይ ንማሃል እጂ ኣብ ትንቢት ኢሳይያስ ታይ ይብል ኣሎ ብሓዊ ምስተሓልፍ ኣይከህምኸካ ኣታ ያዕቆብ ኣነ ተበጀከ እሞ እንታይ ትግበር ኣይትፍራ ብሓዊ ምስተሓልፍ ኣነ ምሳኸ እሞ ኣይከህምኸካ ብማያት ምስተሓልፍ ኣይከጥሕለካ ስለዚ ክርስቶስ ኩሉ ግዜ ምሳናይ ኣብ ጸበባና ምሳና ኣብ ሽግርና ምሳና ኣብ ረሃባና ምሳና ማለት እሞ ካብዚ እንመሃሮ ነገር እቲ ዝመፀና ፈተነ ዋላ ኣዝዩ ብርቱዕ ዋላ ይኹን ኩሉ ግዜ ክርስቶስ ኣብ ማእከልና ከም ዘሎ ክንፈልጥ ይግባና ስለምንታይ ኣብ ማቴዎስ 28:19 ኣነ ኩሉ መዓልቲ ምሳኹም ክሳብ መወዳእታ ዓለም ኩሉ መዓልቲ ምሳኹም ትብልካላ ምሳኹም ኣምላኽ ምሳና ካብ ኮነ ኸ መን ይዝቃወመና መን ይኸ ከሲሱ ከስምዕ ዝኽእል እንደገና ዳዊት እንታይ ኢሎም መዝሙር ዳዊት 23 እግዚአብሔር ጓሳይ ዝጎድለኒ ይብል ንስኻ ምሳይኻ ሞ ብርባርባ ድነሞት እኳ እንተኾድኩ ክፉ ኣይፈርህን ኢሎም ስለምንታይ ዘይፈርህ ሩባ ድነሞት ሕጂ ዘፍርህ እዩ ሞት ዘለዎ ይበቃ አንበሳ ነብሪ ገለ ዘለዎ እዩ ብጣዕሚ ዘፍርሃካ ይጸልማት እዩ ቦ እኳ እንተኾድኩ ንስኻ ምሳይኻ ሞ ሞት ኣይፈርህን ኢሉ ማለት እዩ ለዞም ሰባት እዚኣቶም ክርስቶስ ኣብ ማእከሎም ተረኺቡ እቲ ራብዓይሲ እቲ መሳታቶም ዘለስ ወዲ ኣምላኽ ይመስል እዩ ብርግጽ ኣብ ማእከሎም ዝነበረ ወዲ ኣምላኽ ክርስቶስ መሲሕ እቲ ኣብ መስቀል ዝወዓለልና እዚ ንዓይ ንዓኻትኩም እንታይ ይምህረና በይናይ ኮና ንፈተና ንሓልፎ ኣምላኽ ምሳናይ ኣብ ድኾነ ኩነታትና ኣብ ድኾነ ረሃዋናን ጸገምናን እግዚአብሔር ንሓንቲ ደቂቕ ካባና ተፈልዩ ኣይፈልጥኒ ማለት እዩ ድሕርዚ ነብካጾር ናብ ኣፍቲ ግሁር እቶን ሓዊ ቀረበሞ ሲድራቅ ሚሳቅ ዓብደነጎ ናቶም ባሮት ልዑል ኣምላኽ ውፁ ናብ ዝንዑ ኢሉ ተዛረበ ሽዑ ሲድራቅ ሚሳቅ ዓብደነጎን ካብቲ ሓዊ ወፅ ስለዚ እግዚአብሔር ኣብቲ ፈተናና መውፅኢ ገይርልና ልዕሊ ዓቕሞም ክትፍተኑ ይሓድገኩም ይብልና እዚ ልዕሊ ዓቕሞም ኣይኮነን እዚ ሕጂ ልዕሊ ዓቕምኩም ፈተና ተፈቲኖም ክትብሎም ኣይትኽእልያ ማለት እዩ እጂ ልዕሊ ዓቕምኻ ዝበሃል ፈተናታት ኣሎ እና ይንፈልጦንን መራ ንሕና ክንጻወር ዘይንኽእል ፈተናታት ኣሎ ንዑ ኣይበናን እግዚአብሔር እዚ ሓዊ ግን ንዓቶም ግን ዓቕሞም ወይ ተሓዊ ክበልዖም ወይ ከዓ ከውጾም እግዚአብሔር ከም ፈቃዱ ማለት እዩ ካታኮምቦ ገሊኦም ብሓዊ ተቃጺሎም ዝተሰውኡ ኣለዉ ገሊኦም ከዓ ዝወፁ ኣለዉ እዚ ከም ፈቃድ ኣምላኽ ማለት እዩ ስለዚ ኩሉ ግዜ ንሕና ግን ከም ፈቃዱ በቃ ቦ ክንሓልፍ ተዳይልና ንሕና ስንዑ ኢና ነምልኽ ነቲ ይሃወ ዝኾነ እግዚአብሔር ዳ እምበር ንኻልእ ከም ዘይንሰግድ ክንውስን ይግባአና ካብ ሕጂ ትሒዝና ማለት ካብ ሕጂ ትሒዝና ኣነ ንስኹም ክንውስን ይግባአና እቶም መሳፍንትን ፍቅድ 27 ሽማምንተ ራእስታን መኸርቲ ንጉስ ተኣኪቦም ነቶም ሰባት እቲ ሓዊ ኣብ ስጎም ገለ ሓይሊ ከም ዘይነበሮ ራእዩ እግዚአብሔር ይመስገን በዞም 3 ሰባት እዚኣቶም እግዚአብሔር ኣብ ጎልጎል ዱራ ተገሊጹ ኣብዝኻ ሰዓርቲ ኮይኖም ኣብ ኩሉ ሰዓርቲዮም በዓል ኣዛርያ ሚሻኤል በዓል ዳንኤል ኣብ ኩሉ ህይወቶም ሰዓርቲዮም እግዚአብሔር ናብ ኩሉ ዓወት ዘበለ ይዝመርሐና ካብታ ፍቅሪ ክርስቶስ ክፈለና ዝኽእል ከምዘይ ኣርጊጽ ዛረባ ኣለኹ ከም ዝበለ ሐዋርያ ጳውሎስ ካብ ሰዓርቲ ንበልጽ ኢና ከም ዝበሎ እዞም ሰባት እዚኣቶም ካብ ሰዓርቲ ብሉጻት ኮይኖም ኣብ ጎልጎል ዱራ እዚ ኩሉ ህዝቢ ተኣኪቡ ከሎ ናይ ነብኮናጾር ዝቆሞ ምስሊ ኮንቱ ኮይኑ ይሃወ ግና ክብሩ ተገሊጹ ሓይሉ ተገሊጹ ጥበቡ ተገሊጹ ስለዚ ጸጉር ርእሶም ኣይቀረየን ክዳውንቶም ኣይተለወጠን
أرج أنا حوكا أي حلفهم زيابير مسكن أملاخ بأين بأخذكم خبري دلي أبزات الماء زخونة علم أبزات أشجاري زخونة علم زيابير بأين بأخذكم كخبر يدلي بزوم منسيات زياتهم زيابير كبير يحول كبير أبز جزيزي سلازي نبكان صنتي نتوم باروتو ملأخو سديدو زناقفهم أملاخ سيدرا مساق عبد نقول يبارخ يلو ريخم بمخنيات عزاريان مشاعلن بمخنيات عزاريان مشاعلن سيدراقن انتاي كوينو اكزيابيه تباريخو بحكي سبات نعانا مسرأيو سبات امنتنا مسرأيو نأملاخ كمسكنو خلو زعابيه تلقو خوي زعابيه تلقو خوي امو نبكرنا صور ازم سبازياتهم امونات تزي كونو نيرو اتي يحوز خونا اكزيابير أباتاتهم كجلس لو مخالة نيرو أي مخالة أملاخ بأنا جيرو كم شامبكو جيرو كتكملنا خير إجزابير بزم من سيات زياتهم جيرو ملختاتون تاي جيرو أم حلالفو كبرو جلسو حيلو جلسو سلطانو جلسو تأمرات جيرو إجزابير أملاخ تأمرات جيرو ومناسلة زقون مالزم سواجه نحنا أبابيلون أبزا منفساوي تبابيلون أبزا عالم زيا ومنات كنكون كمزوم سبا زياتهم زيابير يدلينا ومنات مسلم خون زيابير أبانا يخبر امنتنا مسلم دا قدلقين زيابير أبانا كخبر أيكني مالتي سلازي انتايلو تزاريبو نبقى نصور كومو جيرو كناقف زخيل كالا أملاخ يلبون زيابير مسكن كومو جيرو كناقف زخيل كالا أملاخ يلبون ودك جيروهم بيل دولو مادروك دولو داغون دولو ازي آتهم ودك جيروهم ازيهم ايت اقمون يمدول للوانات ازيهم ناتي امالغتي حانتي قورنيهم تنقلت حانتي قورنيهم كنز املاح قزي جيرو كان ناقف زخيل يلبون سلازة آنه زخوانه يخون كابزول هزبتاتن قوانقواتاتن نا املاح سيدرا ميسا عبدنقون حسوم قال زوز نسو كسيف بيتوخا بدرباي قحف كخون تأزز الله خيلو ملس እግዚአብሔር ይመስገን ይሁን እዚ ካብ ኢደ ከናግፍ ዝኽእል ስመኒ ዝበለ እግዚአብሔር ታሪክ ዝልውጥ ታሪኸይን ታሪኽኩምን ክልውጦ ይኽእል ኣብ መጀመርታ ንኣምላኽ ዘይንፈልጥ መምለኽቲ ጣዖት ነርና ክንከውን ንኽእል ኣነ ኮሚየ ነይረ መጀመርያ እግዚአብሔር ታሪኸይ ለዊጥዎ ከምቲ ታሪኽ ነብኳናፆር ዝለወጦ معرف 4 نبكار صحفوي تنبي دانيال معرف 4 خنمهراينا دعرزيا من صحفوي معرف 4 تنبي دانيال تراينا نبكار صحفوه سرالاوزي كونزين املاح كبري هيبو بحقي سلازي انتاي يوجالو املاح سيدرا ميسعب لنيكون حسون قال زوص نسو كسيف بيتو خا خدربي سلازي ناملاح تصرف زبله يزبلنا املاح تصرف زبله بيتو እንዳው حفكو قون يلو تئزاز أوصيو زيابير مسكن بحقي زيابير نبابيلون نحنا إنا النقرة نبابيلون نوجلا وانجل نمسكر الله أنا نسخمنا مالتي زي أبراي وخان نسولو 14 فوق الشدشة نعلم وانجل كنقرة بإمنتنا بمسكرنا بهوتنا زوم سبازي أتوم حنتك قال كي تزاربو خلو بهيوتهم تايجيرميم مسكيروم زيابير كمزي كيبالو خلو بهيوتهم تايجيرميم بإمنتهم تايجيرميم مسكيروم نز كل حزبي بزم 3 منسيات نسو حيال مخانو كناقف زخير أملاخ مخانو تقليسو بقاف نبكناتو بتي أرماوي بيت مملخة أوت بو كبر እግዚአብሔር أملاخ كجلس كله كتري خلخا تاريخ صغير እግዚአብሔር تاريخ صغير تاريخكم من كم ناي نبكنا صور كغيروا يخيلي أبا مملخة أوت تداحلنا نأملاخ زين فل تداحلنا حدا معانتنا عين أحدكم وين እግዚአብሔር بتأمرات غيرو كبر مسجلسلنا كم نبكنا صور نأملاخ كبري كنهب نخيلنا
ብዙሓት መምለኽቲ ጣዖት ዝነበሩ ብዙሓት ናይ ጫት ናይ ሓሽሽ ጉዝኣት ዝነበሩ ንኣምላኽ ከመስግኑ ኣብዚ ዓለም እዚ ይረኣዩን ይስምዑን ይመስክሩን እሞ ሕጂ እውን እግዚኣብሔር ኣምላኽ ይሰርሕ ይዓይሎ በቶም እሙናት ሰባት ገይሩ ማለት እዩ እሞ ኣብ ራእይ ዮሃንስ 14 ንሕና ንባቢሎን ንውጀላ ኣዋጃት ኣሎ እሱ ከምታይ ድብል ፍቅዲ 6 ነቶም ኣብ ምድሪ ዝነብሩ ንኩሎም ኣሕዛብን ዓሌታት ቋንቋታትን ህዝብታትን ክስብኸሎም ድማ ናይ ዘለኣለም ወንጌል ዘሎ ካል መልኣኽ ኣብ ማእከል ሰማይ ክዝንብብ ከሎ ርኢኹ ንሱ ብብርቱዕ ድምፂ ኸታ ዝፈርደላ ግዜ በፂሖም ንኣምላኽ ፍርህዎ ክብሪ እውን ሃብዎ ነቲ ሰማይን ምድርን ባሕርን ዓይነት ዝገበረ ስጎድሉ እዚ ሕጂ ንሕና ኢና ክንእውጅ ንበዘሎ ቋንቋታትን ህዝብታትን ናይ ዘለኣለም ወንጌል ክስብኸሎም ኢልዎ ደሎ እዞም ኣብ ጎልጎል ዱራ ተኣኪቦም ዝነበሩ ዝተፈላለዩ ቋንቋታትን ህዝብታትን ንዓቶም እንታይ ብሲድራቅን ሚሳቅን ዓብደነጎን ምምኽንያት ወንጌል ተሰቢኽሎም ማለት እዩ ኣምላኽ ይሃቦ ምዃኑ ሓያል ምዃኑ መናገፍ ምዃኑ ተሰቢኽሎም ተነጊሩሎም ማለት እዩ ሕጂ እውን ንዓለም ንሕና ነመሓላልፎ መልእኽቲ እዚ ማለት እዩ እሞ እግዚኣብሔር ካብ ባቢሎን ውፁን ተፈለዩ እንድብለና ካብዚ መፃወድያታት እዚ ክንፍለይ ይግባአና ርግፀኛት ክንከውን ኣለና ንሕና ንኣምላኽ ንሰግደሉ ከም ዘለና ጣዖታት ከይነምልኽ ብዙሕ ዓይነት ጣዖታት እዩ ዘሎ ዝርአን ዘይርአን ኣሎ ንሕና ካብ ዝኾነ ጣዖታት ሓሊና ነቲ ይሃወ ዝኾነ እግዚኣብሔር ጥራሕ ክንሰግደሉ ተዓዲምና ኣለና እሞ ክብሪ ንስሙ ይኹን ስለዝነበረና ግዜን ሰዓትን ንኣምላኽ ከነመስግኖ ኢና እግዚኣብሔር ድንቅን መስተንክርን እዩ ኣብ ዘመንና እውን ይዓይሎ ኣብ ሂወተይ ናብ ሂወትኩምን ካብ ባቢሎን ተፈሊና ካብ ባቢሎን ውፅእ ኢልና ንዓለም ብርሃን ክንከውንካ ኣምላኽ ብፀጉን ብምሕረቱን ይደግፈና ጸሎት ጌርና ክንዓጽ ኢና ወይታ ነመስግነካ ስለዚ ቃልዚ ስለዚ ምኽሪ ዝሃብካና ቦ ነመስግነካ ኣለና ኣምላኽ ኣብዚ መወዳእታ ዘመን እዚ ከም በዓል ዳንኤል ከም በዓል ኣዛርያ ሚሻኤል ኮይና እሙናት ክንከውን እግዚኣብሔር ኣምላኽ ንዓኻ ክብሪ ክንህብ ጣዖታት ከይንሰግድ ክሳዕ ሞት እሙናት ክንከውን ንእምነትና ክተጽንዖ ንእምነትና ክተደልሎ እግዚኣብሔር ንጽልለና ሰምዑ ኩሎም በረኸትካን ሰናይካን ኣብዝሓሎም ስለስም ጎይታናን መድሓኒናን ኢየሱስ ክርስቶስ ኣሜን